እስቲ፣ እስቲ፣ ጓል ኣንስተይቲ እንታይ? ጓል ኣንስተይቲ ሲ፣ እ? እሺ። ንምንታይ እያ ናይ ወጠጦ ፍርንጭት ለይትበልዕ? ኣወዳት ጥራሕ ዝበልዕዎ እዚ ፍርንጭት። ዋይ። መልስ። እንድዒ። እንታይ ይኹን? ብታሕቲ ስለ ሄሎ። ስማዕ ዝሓወይ፣ ይቅርታ ደኣ እምበር፣ ኣብ ናይትኻ ኣካውንት ብስሕተት ቅርሺ ስለ ዝኣተየስ በይዛኻ መልሰለይ እባ። ናይ ምንታይ ቅርሺ? ኣነ ዝፈልጦ የብለይን፣ ካብ ፈጣሪ እንተ ደኣ ከመይ እየ ዝፈልጦ? ዝፈልጦ የብለይን። ቻው፣ ቻው። እንታይ ኾንካ? እንታይ ኾንካ? ኣንታ መዐሻ ሓወይ፣ ኣይገበልን እዩ፣ ውሒጡኒ እዩ መንገዲ። እንታይ ገበሉ? ገበል ሲ ተነፂሱ ይብለካ ኣለኹ፣ ሲሉ ክንዲ እምባ። ኧረ፣ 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 ኧረ። ዋይ፣ ዋይ። ገበል? ዋይ፣ ዋይ፣ እንታይ ትበላ ኣንታ? ኣብ ጉያ ሓደ ካብ ስሩ። ዋዋ፣ ዋዋ። ዋይ፣ ዋይ፣ ኖ። ትርኢ ኣለኻ፣ ንዓኻ ሓሊፉልክ፣ ንዓና እውን ክሓልፈና እዩ። እዚስ ከመይ እታ ጓለይ ምሳኹም ምኻን ድሕሽ ኣላ ዶ የላን? መጀመርያ ምስ ጓልካ ኢኻ ትማኸር። ማለት ኣላ ዶ የላን? ኣንቲ ቆልዓ ጠፊእኩ ድዩ? ኣላ ዶ የላን ምኽርታ? ዋይ። ከይትንቀሳቐስ። እ? እ? ኣሁን ጠጠው ኪል በቃ። እሺ። እዚ ጸጋይ ሓወይ፣ ኣሜሪካ ዘምጸለይ ጓል። ሰላም ሰላም፣ ሃመይ እኒኦኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ። ንሎማዓንቲ እውን ሃም ዝተለመደ ኣብ መተይ ሃም ዘለናዮም ዘምህሩን ተዘናግዑን ፕሮግራማት ሕዘነ መጽናኒ ኢና። ነዚ ቻናል እዚ ሓደሽቲ ለኹም ላይክ፣ ሳብስክራይብ ብምግባር እዚ ቻናል ክዓቢ ሓግዝዎ ማለት እዩ። ሰናይ ምክትታል ይኹነልኩም። ርኢኹ ወለላይ ማለት እዩ። ሎማዓንቲ ብጣዕሚ እየ ተሓጒሰ። እሺ። ደስ ኢሉኒ። ኣሎ ዝበሃል ቅርሺ ናብ ኣካውንተይ ህሩግ ኢሉ። ኣብዚ መፂኡ፣ ኣብዚ መፂኡ ዘይብሎ። ካብ ሕጂ ንደሓር ዝቐለልቲ ነገራት ክትዕድጊ ከይርእየኪ። ሕጂ ዓብዩ፣ ዓብዩ። በቃ። ብጣዕሚ ደስ ዝብለኪ ነገራት ክትገዝእ። ሕራይ ዶ? ተሓጎስ በቃ፣ ሕዚ ቅርሺ መፂኡ እዩ፣ ድላይኺ ግዝእ በቃ። መኪና ተደለኺ፣ ገዛ ተደለኺ፣ ድላይኺ። እ? ዓበይቲ ማለት እሺ። ቀልዲ ዝበሃል የለን። ሄሎ። ስማዕ ዝሓወይ፣ ይቅርታ ደኣ እምበር፣ ኣብ ናይትኻ ኣካውንት ብስሕተት ቅርሺ ስለ ዝኣተየስ በይዛኻ መልሰለይ እባ። ናይ ምንታይ ቅርሺ? ኣነ ዝፈልጦ የብለይን፣ ካብ ፈጣሪ እንተ ደኣ ከመይ እየ ዝፈልጦ? ዝፈልጦ የብለይን። ቻው፣ ቻው። ጨካን። እ? እንታይ እዮም ገርኹም? እስቲ ንስኹም ከ እንታይ ምገበርኩም? ዝኾነ ሃንደበት ከይሓሰብኩምሉ ናብ ኣካውንትኩም ሚልዮናት ቅርሺ ተኣትዩኩም፣ ካብኡ ወዲያው ወዲያው ማለት እዩ፣ ሰብ ደዊሉ ብጌጋ እዩ ኣትዩኒ እዚ ቅርሺ እሞ መልሰለይ ተትብለኩም፣ እንታይ ምበልክዎ ነይርኩም? እስቲ ቪድዮ እዚኣ ንወዳእያ እሞ ንስኹም ከ ንሓሰብኩም ማለት እዩ። ሄሎ። እንታይ ጉዱ? ኣታ መን ድዮም ተጋግዮም ናብ ኣካውንተይ ልኢኾምለይ? ውይ ቤባይ፣ እንድሕር እሶም ኮይኖም መልሰሎም። ኣይኾነን፣ ብሱር እናጠረጥኩ ክነብራ እምበር ብሱር እዚኣማ ይውዕላል። ንሰበይተይማ መስዋእቲ ክኸፍል እየ። ኣይኾነን። Let's watch this funny video. ኣደ፣ ዋው፣ ዋው፣ ዋው። ናይ ህንዲ ክላሲካል እኮ መሲላ። እንድሕር እሶም ኮይኖም መልሰሎም። ኣይኾነን፣ ብሱር እናጠረጥኩ ክነብራ እምበር ብሱር እዚኣማ ይውዕላል። ንሰበይተይማ መስዋእቲ ክኸፍል እየ። ኣይኾነን። Let's watch this funny video. ያለ። ዋው፣ ዋው። ኧረ፣ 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 ኧረ። ታይማ ናይ ህንዲ ክላሲካል መሲሉ። ኣቲ መጅሙዕ ገይሮሞ። ስለዚ ውሕደካ እዩ፣ ኣታ ትርኢ ኣለኺ፣ ኩሉ ሰብ ቀቢፁ ወይ እንተና ኢሎም ደቂ ኣንስትዮ። ሕዚ ድማ ንመርዓ በፂሐ፣ እሺ። ጓልካ ሃበና፣ ጓልካ ሃበና ዝብልዎ እዚ ሒዙ እኒአ ድማ። ሕዚ ኣብ ፋሲካ ድማ ደቂ ሒዞም ክመፁ እዮም። ሕዚ ድማ ሓደ ዲያቆንን ሃፍታምን ጓልካ ሃበኒ ይብለሎ ኣሎ። ዲያቆን። ትርኢ ኣለኺ፣ ንዓኻ ሓሊፉልክ፣ ንዓና እውን ክሓልፈና እዩ። ሕዚስ ከመይ እታ ጓለይ ምሳኹም ምኻን ድሕሽ ኣላ ዶ የላን? መጀመርያ ምስ ጓልካ ኢኻ ትማኸር። ማለት ኣላ ዶ የላን? ኣንቲ ቆልዓ ጠፊእኩ ድዩ? ኣላ ዶ የላን ምኽርታ? ዋ፣ ካሽ ኣሎ ድዩ ሎሚ? ካሽ፣ ምስ ካሽ እንታይ ይራኸብዎ? ኣንታ ቅርሺ ኮይኑ ይኾን? እንታይ ካሽ ኣሎ ድዩ ሎሚ? እንታይ ምስ ካሽ እንታይ እኒኦ ለጋኒ? እ? ዋይ፣ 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 ዋይ። ኣሎ ድዩ ሎሚ? ካሽ፣ ምስ ካሽ እንታይ ይራኸብዎ? ኣንታ ባ፣ ቅርሺ ኮይኑ ድዩ ይኾን ደለይ ባንክ ቅምጣ? ዋይ፣ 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 ዋይ። ሃምል መስለኒ ንጓል ኣንስተይቲ፣ ብድንግላ ምጽናሕ ወይ እንደገና ብኽብረታ ምጽናሕ፣ ብጣዕሚ ይጠቕማ ማለት እዩ። ክሳዕ ትምርዖ ወይ እንደገና ነቲ ስዋያ ክሳዕ ትእቲ ብድንግላ ወይ ብኽብረታ ምጽናሕ ንጓል ኣንስተይቲ ጠቓሚ እዩ ኢለ ይሓስብ፣ ሃም ብውልቀይ ማለት እዩ። ኣንቲ ብላይ፣ ዋይ፣ ንድያቆን ዘይኾን ግዜ። ትኽክል። ንድያቆን ዘይኾን ግዜ በቃ። እሺ፣ ስሱዕ ጎረቤት ያለ። ኧረ ባህታ ነው። እሺ። ዋይ፣ ዋይ። ኧረ ባህታ። እ? መጺኻ? ኣልዕሊ፣ ኣልዕሊ፣ ኣልዕሊ። እ? ኣልዕሊ፣ ዓዲ፣ ዓዲ፣ ተምሳና ኢጂ። ኧረ በስመ ኣብ፣ እንጀራ እኮ ይታ። መጺኻ በር መጺኻ? ኣልዕሊ፣ ኣልዕሊ፣ ዓዲ፣ ዓዲ። አይ፣ ንዓሾ፣ ከመይ እታ? እ፣ ባህታ። ከመይ፣ ደሓን ዲኻ? ከመይ እሞ? ኣወ፣ ኣንታ ባህታ፣ ክንወፅእ ናሃልካ ናበልና ኣጋጣሚ። ኣታ ዓዲ ሰብ እዩ ኢልካ እኮ ኢኻ ኣቲኻ እኒኻ። ዓዲ ሰብ እዩ ኢልካስ ኣቲኻ። ኖራማት። መፂኻ? ክትወፅልኩም፣ ሎማዓንቲ ምሒር እንዲ በቃ። ዋ፣ ዋ፣ ዋ። ታኾንካ? ታኾንካ? ኣንታ መዐሻ ሓወይ ኣይገበል እንዲ ውሒጡ እንዲ መንገዲ። እንታይ ገበሉ? ገበል ሲ ተነፂ ብለካ ኣለኹ ሲኡ ክንዲ እምባ። ኦሮ፣ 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 ኦሮ። ዋይ፣ ዋይ። ገጀ። ዋይ፣ ዋይ፣ እንታይ ትበላ እንታ? ኣብ ሓደ ካብ ስሩ። ዋ፣ ዋ። ዋይ። ዋይ፣ ዋይ። ኖ፣ ዋይ፣ ዋይ። ክንደይ ሜትሮ ይኾን? ድሮ፣ ድሮ፣ ካብዚኣ ናብታ እንጀራ ንኸውን። ዋይ። ተዋሪድኹም፣ ተዋሪድኹም። አ? ሪኢኻ ኢኻ። ናይ ኣማንስ ሰዓት፣ ናይ ኣማንስ ሰዓት እዚኦም በቃ። ዋ! ዛውዝና ሕቶ እንግሊዝኛ ልኽእል ብቻ ኢኻ ትምልሰለይ ማለት እዩ። እሺ። ዞዝኒዮ ቃል እሺ። ኣናብኡ ኪው እዩ። እሺ፣ ኪው። ስና መጀመርያ ፊደሉ ለኪው እዩ። ትክክል። ልምንታይ ደኣ እዞም ብድሕሪት እነው ፊደላት ልምንታይ እዮም ተቐሚጦም ኪው እንድሕር ልንበብ ኮይኑ? እንድዒ። ልሰልፊ ድዮም ተቐሚጦም ወይ ልምንታይ እዮም ተቐሚጦም? ዝተረደኒ ኣብ ኮሜንት ጸሓፈለይ። ይመቸኹም። ፎሎ፣ ላይክ፣ ሼር ላገሩ። እዚኣ ኣይንፈልጣይ። እንድዒ እንታይ እዮም ኮይኖም? ኪው እያ ትንበብ፣ ኪው። በቃ ሓንቲ ፊደል ማለት እዩ። እንታይ እዩ፣ ንምንታይ እዮም ተነይቡ ልብል? ነቶም እንግሊዝኛ ልናገሩ ተጥይቑ ልሐሸ መልሲ ተግኒእኻ ልብል ያ ፍንጭ ክህበካ ማለት እዩ። እሺ፣ እንታይ እዩ እዚ? ተጨና። ሓዳስ። ኣፈ ጠፊእኻ። ኣለኹ፣ ስኢልካ ስራሕ። ተጨላ ገይርኩም እንታይ ኢኹም ጠፊእኹም? ጠፈፈ ኢልኩም ናፊቐኩም። ዋይ። ኣነ እውን ግን ክኸይድ። ያ ክትከይድ፣ ንዕናይ መርር። ኣንቲ ጸገም እኒሀ፣ ጸገም። ሕዝኹም። ኣንቲ ኣቕሓ የላን። ያ ገሻ። ሄሎ ወለላይ። ሰሓም ኣባ መዓልቲ ክተጉ። አ? ዋይ፣ እንታይ እዩ ችግር? ናይ ተውቃጢ። ዝሃማ እንታይ እያ? አ? መጸ። ወይ ስዋይራ። ድንብር። ዋይ፣ መጺኻ ዶ? እንካ። ውቐጥ። ሰይ። ኣነ ሰይ። ውቐጥ ሃውየ፣ ውቐጥ። ዝደለከይ። ስኡል ኻማ ውቐጥ፣ ኩሉ ምውቐጥ ደኣ ኾነ። ውሻ ምሪተይ፣ ኣቲ ኸመይ? እሺ፣ ውሽማ እንዲዮም ዝለ። ናፊቐኪ ብእውነት። ዋ፣ ኣነ ኸ? ዋ። እዚ ሰብኣይ እስካዕ ዝወፅእ ሲ? በስመ ኣብ። ዳርግ ሰብኣይ ወፂኡ? ኣይ፣ ኣንታ እንታይ ለይታይ ዘይኮነ ምኽንያት ፈጢረ የውፅእ። ራስኺ ትፍለይ ኢኺ ማርያም፣ ኮስከ ልብሲ ርእስኪ። ምግቢ እባ ንቐርብ እሞ። ዋይ፣ ምግቢ ኣቲ ደፋር፣ ደገ ዶ እኳ ኣይትወፅኢ? ኣብ ገዛኺ እንጀራኺ ለ? የለን ኢለ የውፅእ እየ፣ ከዓ ዝኹሉ ክሽነ ኣቢላ። ዋ፣ ኧረ ነዳ ኣዛ እንዴት ጸኒሐ፣ መራ ፍትሒ ከዓ ንል። ኣይ፣ ኣይ፣ ውሽማ ኾር። ዋ፣ ቀልጢፍና ንቐርብና ንእክል። እሺ። ኣቲ በርቱ፣ ኣቑሑ። ውይ፣ ኣታ ዝደንጓ። ኣይመፅን እሺ ክኒ? ኣይመፅን ኣቲ እኒ ክተብትና ዲኺ ደሊኺ? ውይ፣ እንታይ እዩ ዝግበር? ዋ፣ ኣቲ ናበይ ደኣ ልጅ ዝኣትዎ? ዋ። ከይትንቀሳ። እ? እ? ኣውል ጠጠው ኪል በቃ። እሺ። እዚ ጸጋይ ሓወይ፣ ኣሜሪካ ዘምጸለይ ብሪሞት፣ ዋ፣ ኣቱም ብሪሞት ኮፍ እንደበሉ። ብሓቂ ልሽወር ሰብ ከኪል እዩ። ብሪሞት ዝሰርሕ፣ ኣዛ እኒሃ ሪሞት ከይትነኩ። እሺ። ሰብኣይ ሃፂፂ እኮ። ሳዕስዒ፣ ሳዕስዒ። ኧረ በስመ ኣብ። ዋይ። ኧረ ትወና። ዋይ፣ ኣሜሪካ እዚኦም ዘይሰርሑ። ኧረ ንስኹም ምስ ኣሜሪካውያን ይኾንኩም፣ ተጋሩ ኢኹም፣ እ? እሺ፣ ንእግረ መንገድኻ ትገብር ከለኻ። ተጨላ ዓርከይ ክመጽእ እዩ። እንዳ ያበራ ሓሊቦ ኣሎ በልዮ። መጺኡ ስኢኑ ንኸይድ። ሕራይ እሺ ኸይዶም። ልባ። ከመይ ውዒለን? እግዚኣብሔር ይመስገን፣ ደሓን ዶ ውዒሎም? ዘራ ሕጼን የለን ድዩ? የለውን። እሞ ክኸይድ። ደሓን፣ ከፍ እንደ ይበሉ። ሕዚ እኮ ክምለሱ እዮም። እሺ፣ እሺ። ከመይ እኒኤኹም ከ? እግዚኣብሔር ይመስገን፣ ደሓን እየ። ሙቐት እኳ መይትና። ሃይ። ሙቐት መይተ። ታው ግን። ግዛዕትኒ። ዋይ፣ ዋይ፣ እታ ሞባይል ረሲዐያ። በዚኣ? ኣብኣ። ናብዚኣ? ኣው። በዚኣ ዶ? እወ፣ ኣብኣ። ረኽበያ። ትሕት። ተጨላ። መፂኡ ሰብኣይ። ክሒድካኒ? ኣይከሓድኩኻን። በል ስማዕ፣ መማረፂ ክበካ እየ። ከም ሽጉርቲ ዶ ክኸራትፈካ? እሺ። እለ ከም ቋንጣ ዶ ስልኪ ክዝርግሐካ? ከም ድሌት ዶ ንክልቴኹም ክበልዐኩም? መልሲ የለን። ሃመይ ገይሩ ተገቢ ድዩ ደቂ ዓበይቲ? ደቂ ኣንስትዮና ደቂ ተባዕትዮ ሲ ንምንታይ ኢና በቦና ንፅዋዕ ኩሉ ግዜ? ደቂ ኣንስትዮ ንዓልክን ሓዛ ብነኽን ተፀዋዓ። ብምንታይ ኸ እዩ ሃሙ ኮይኑ? ኸዚ ሕና ኣነ ምስ ሽመይ ምስ ኣቦሓጎይ ገለ እስካብ ሰለስተ ኣርባዕተ ኢለ ይፈልጦ እየ። ደቂ ኣንስትዮ ንምንታይ ብናይ ወዲ ይኸዳ? ደቂ ኣንስትዮ ኸዚ ኣብነት ራሄል ተኾይና፣ ለቱሽ ተኾይና ራሄል ለቱሽ ትበሃል እኒኦ። ኸመይ ገይሩ ንምንታይ እዩ ዘኒኦስ ትርጉሙ ንምንታይ እዩ? ካብኡ ለለ መብዛሕትና ሰባት ማለት እዩ ናነና እናኣስ ኣይንፈልጥሽን፣ ግን ናቦና እስካ ሳልሳይ ነፅሕ። ንምንታይ? እስቲ ናነኹምስ እናኣ ዘይትፈልጡ እስቲ ኣነ በሉ። እዚ ኣይተሓሳሲ። እዚኣ መልስ ክህበካ ኣነ ቅልል ብለለት ማለት እዩ። ምኽንያቱ ወላድት ወላድት እያ፣ ሰበይቲ ወላድት እያ ማለት እዩ። በቃ ኣይጠራጠሪ፣ ኣዶ ኣዶ ምዃና ኣየጠራጥሪ ማለት እዩ። ሰብኣይ ግን ናይ መን ምዃኑ ስለ ዘጠራጥር ብቦ ክፅዋዕ ኣለዎ ማለት እዩ። ብናተይ ርድእት ብቻ ማለት እዩ። ካልእ ክኾን ምኽንያት ክህልዎ ይኽእል፣ ግን ሕዚ ስኻ ሓጎስ እንድሕ ኮይኑ ስምኻስ፣ ዝኾነ ሓጎስ ገብረ ማርያም ኢኻ ትበሃል። ምኽንያቱ ኣቦኻ ገብረ ማርያም ምዃኑ ንምፍላጥ ማለት እዩ። እነኻ ግን ዝኾነ እተኾነትስ በቃ እዛ እነኻስ ፍሉጥቲ እያ። ኣቦኻ ግን ፍሉጥ ምእንተ ክኸውን ማለት እዩ። ንምፍላጥ፣ ኣቦ ንምፍላጥ ተባሂሉ ማለት ኣቦ ከጠራጥር ስለ ዝኽእል ኣይፍለጥ እዩ። ኣቦኻ ናይ ካልእ ኮይንካ እውን ናይ ገብረ ማርያም ትበሃል ትኽእል ኢኻ ማለት እዩ። ስለዚ ኣቦነት ንመረጋገፂ ይመስለኒ ኣነ። ብዚኣ እንድሕር ሓሊፍናያ እንታይ ይመስለካ? ይኹን ፈትለይ። ብስንኪ ነዳዲ ጨለ፣ ብስንኪ ነዳዲ ቆንጆ። ይኹን ፈትለይ ደሓን። ዋ፣ ባህታ፣ ባህታ። ኣቤት። ዋ፣ ባጃጅካ ኸዳ ናብ ኸዳ ብእግርኻ ትኸደላ? ባጃጅካ ኸ? ዋ፣ ዋ፣ ሸጠያ። ንምንታይ? ይሓይሽ ተበልኩ ካብ ትማሊ ሎሚ እንዳገደደ ኸይዱ ናይ ዓድና ኢኮኖሚ። ነዳዲ ኸቢሩ ማራ ሰጊኤ ባጃጅ ሸጠያስ ጫማ ገዚኤ። ይሓሽ። ነዳዲ። ይሓሸካ በቃ፣ ነዳድካ እንድሕር ለየለ፣ ነዳዲ ተውፅኦ፣ ይሓሽ በቃ፣ እንድሕር ነዳዲ ለየለ፣ ንነዳዲ ተውፅኦ ወጪ ቆጢብካ ንጫማኻ ትገብሮ፣ ብእግርኻ ትኸይድ ማለት እዩ። እዚኣ ዓባይ መፍትሒ እያ። ጓል ኣንስተይቲ ሲ፣ መልስ። እሺ። እንታይ እያ ናይ ወጠጦ ፍርንጭት ለይትበልዕ? እስቲ ጓል ኣንስተይቲ እንታይ? ጓል ኣንስተይቲ ሲ፣ እሺ። እንታይ እያ ናይ ወጠጦ ፍርንጭት ለይትበልዕ? ኣወዳት ጥራሕ ዝበልዕዎ እዚ ፍርንጭት። ዋይ። መልስ። እንድዒ። እንታይ ይኹን? ብታሕቲ ስለ ትድቅስ ዶ ይኾን? ብታሕቲ? እንታይ ማለት? ስለ ትድቅስ። እሺ፣ ኖን ብራዘር። ዋይ፣ ጨኪና። ዋ። ግን እስቲ ክሓተኩም፣ ደቂ ኣንስትዮ ይበልዓ ድየን? እንድዒ፣ ኣነ እዚኣ ጠሚተ ኣይፈልጢ። እሺ። እሺ፣ ኖን ብራዘር። ዋይ፣ ጨኪና ኣይተሓኸየን ብሮ። እንታይ ኮይና ኣይተሓኸ? ዋይ፣ ቲሮ። ፍርንጭት። ናይ ሰብኣይ ስለ ዝመስላ ጨኪና ኣይተሓይኾይ? ተማሊ ኣይተሓይኾ። ማይ ጾታዊ ርክብ ይገብር እዩ። ብኸመይ? ይምርዖ። ማይ ጾታዊ ርክብ ከም ዝገብር ትፈልጥ? እሺ። ይምርዖ። እሺ። ይወልዱ። እሺ። ማይ ነበረ፣ ለምንታይ ይኾን? ላብ ውሕጅ ይቕየር። ተረዲእካ ወላ? ማይ መጀመርያ ጠብታ እያ ትኾን። ካብኡ ጾታዊ ርክብ ፈጺሞም ማይ ተራዊሑ ውሕጅ። ዋ፣ ማይ መን እዮም ጾታዊ ርክብ ዝገብሩ ግን? ማይን መንን ማለት እዩ። ማይ ነው ሓደ፣ ካብኡ ምስ መን እዩ? ማይ ምስ ማይ ድዩ? ማይ ምስ ማይ ድዩ ወይስ እንታይ እዩ? ተረዲእካ? ባዮሎጂ እዚ። ኣነ ከምህረካ። እዚኣ ኣይስማዕምዐላን። እዚኣ ኣይስማዕምዐላይ። እዚኣ ብትኽክል ለልዕሎም ሓሳባት ብጣዕሚ እዮም ጠንካራታት። ብጣዕሚ ትኽክል በቃ ማለት ንምንታይ ዘብሉ እዮም ኩሎም ዝሓቶ ማለት እዩ። እዚኣ ግን ማይ ጾታዊ ርክብ ይገብር እዩ ማለት ግን ምስ ምንታይ ጾታዊ ርክብ ዝገብር ልብል ተትገልጻ ጽቡቕቲ ነይራ።